ርእስኻ ሓደ መሪሕ ሓቂ ንገራ ንስኻ ዓበይቲ ሽቶታት ይብልካን ንስኻ ጥዑም ድቃስን ምቾትን ጥራይ ኢኻ ትደሊ ዘለኻ ዓውት ይደሊ እየ ትብል ሓደ መዓልቲ ክበፅሕ እየ ትብል ግን ተግባርካ ሓንቲ ነገር ጥራይ እያ ትነግረና ዘላ ንስኻ ምርጫ ዘይብሉ ምቾትን ካብ ሓላፍነት ምህዳምን ጥራይ ኢኻ ትደሊ ዘለኻ ስለምንታይ ኢኻ ስራሕ ትፈርሕ ዘለኻ እቲ ስራሕ ከቢድ ስለ ዝኾነ ድዩ ኣይኮነን እቲ ስራሕ ከም መስትያት ስለ ዝኾነ እዩ እንተፈቲንካ እንተተጋጊኻ ከምታ ውሽጢ ኣእምሮኻ ዝሰኣልካዮ ጎበዝ ከምዘይኮንካ ክትኣምን ስለ ዘገድደካ እዩ ስለዚ ትዕቢትካ ንምክልኻል ሃካይ ኮንካ ትነብር ኣለኻ ትኽኺት ምኽንያት እዩ እቲ ሓቂ ፍርሒ ተቋፂሩካ ዘሎ ትፈርሕ ኣለኻ ክትወድቕ ትፈርሕ ሰባት እንታይ ኩልኒ እዮም ኢልካ ትፈርሕ ካብቲ ዝለመድካዮ ድኹም ናብራ ክትወፅእ ትፈርሕ ኣብዛ ትቐፅል ሄደት ደቓይቕ ሞቲቬሽን ኣይሂበካን እየ ሞቲቬሽን ናይ ድኹማት ዕፃ ፋርስ እዩ እቲ ምኽንያትካ ኩሉ እስካዕ ዝፈርስ ግን ሓደ ብሓደ ክንመላለሶ ኢና ድሕርዛ ቪድዮ እዚኣ ጠንካራን በሊሒ ሰራሕተኛ ክትከውን ኢኻ ክሳብ መወዳእታ ምሳና ጽንሑ መብዛሕትኡ ሰብ ሃካ እየ ኢሉ ንርእሱ ክፍርጅ ከሎ ሓደ ዓብዪ ነገር ይርስዕ ትኽኺት ባህራዊ ዘይኮነስ መከላኸሊ ስልቲ እዩ ሰብነትካ ካብቲ ክትገብሮ ዘለካ ከቢድ ስራሕ ዝመጽእ ጭንቀት ንምድሓን ዝፈጠሮ ምኽንያት እዩ ሕሰቦ ስራሕ ክትጅምር ምስ እትብል ስለምንታይ እዩ ኣእምሮኻ ብኡንብኡ ቁሩብ ግዜ ስልኪ ክጥውቕ ዝብለካ ምኽንያቱ እቲ ስራሕ ቃንዛ ኣለዎ እቲ ስራሕ ክትወድቕ ከም እትኽእል የዘኻኽረካ እቲ ስራሕ ክንደይ ዝተረፈካ ነገር ከም ዘሎ የርእየካ ስለዚ ስራሕ ዘይትጅምር ዘለኻ ሓይሊ ስለ ዘይብልካ ዘይኮነስ ነቲ ክትገብሮ ዘለካ ስራሕ ክትሓስቦ ከለኻ ካብ ዝመፀካ ስምዒታዊ ቃንዛ ንምህዳም እዩ ስልኪ ምጥዋቕ ናይቲ ቃንዛ መደንዘዚ እዩ ከምቲ ሓደ ብመጥባሕቲ ዝሳቐስ ሰብ ቃንዙ ንምጥፋእ መድሓኒት ዝጥቀም ንስኻ ድማ ንሕልምኻ ንምድንዛዝ ቲክቶክን ኢንስታግራምን ትጥቀም ኣለኻ ንስኻ ግን ዓብዪ ሰብ ኢኻ ከመይ ጌርካ ኢኻ ባርያ ናይ ሓደ ንእሽቶ መሳርሒ ትኸውን ዘለኻ እቶም ስቶይኮች ንዓለም ከም ሓደ መድረኽ ገይሮም እዮም ዝርእይዋ ስቕ ኢልካ ምቕማጥ ድማ ትምክህት ዘይኮነስ ምስዋዕ እዩ እቲ ዝዓበየ ሮማዊ ንጉስ ዝነበረ ማርከስ ኣውሬልየስ ንግሆ ካብ ዓራቱ ክትስእ ክጽገም ከሎ ንርእሱ ከምዚ ይብላ ነይሩ ንግሆ ክትስእ ክትጽገም ከለኻ ሰብ ስራሕ ክሰርሕ ከም ዝተፈጠረ ዘክር ይብል ነይሩ ንስኻ ካብቲ ንፋስ ካብቲ ንህቢ ወይ ድማ ካብቲ ጻጸ ንላዕሊ ክትከውን ዘይትደሊ ስለምንታይ ኢኻ ንሳቶም ብዘይ ምኽንያት እንተፈጥሮኦም የገልግሉ ኣለዉ ንስኻ ግን ብኣምላኽካ ዓብዪ ኣእምሮን ፍልጠትን ተዋሂብካ ከሎ ካብ ሓደ ንእሽቶ ጻጸን ታሕቲ ትኸውን ኣለኻ ስራሕ ክትሓድግ ከለኻ ነቲ ዝተፈጠርካሉ ዕላማ ትጠልሞ ኣለኻ ኖት ወልፊ ሰዓሮ መርዚ እዩ ወልፊ ክበሃል ከሎ መብዛሕትኡ ሰብ ሲጋራ ወይ መስተ እዩ ዝሓስብ ግን ካብ ኩሉ ዝኸፍአ ወልፊ ኣብ ቅድሚ ዓይንኻ እዩ ዘሎ ምቾት ቀስ ኢሉ ዝቐትል መርዚ ጥዑም ድካስ ጥዑም ምግቢ ኩሉ ነገር ብቐሊሉ ክመፀካ ምጽባይ እዚኦም ኩሎም ነብስኻ ደንዚዞም ንትብዓትካ ይበልዕዎም እቲ ዓብዪ ፈላስፋ ሴናካ ሓደ ግዜ ከምዚ ኢሉ ነይሩ ካብ ኩሉ ንላዕሊ ዘጋጥመካ ዓብዪ ሕሰም ምንም ሕሰም ዘይብሉ ህይወት ምምራሕ እዩ ይብል ምክንያቱ ሓደ ግዜ እኳ ተፈቲንካ ዘይትፈልጥ እንተኮይንካ ዓቕምኻ ክንደይ ምዃኑ ኣይትፈልጥን ኢኻ ብዘይ ቃልሲ ብዘይ ስቓይ ብዘይ ምፍታን ንስኻ መን ምዃንካ ኣይትፈልጥን ኢኻ ስቓይ ንሰብ ይሃንጾ እዩ ምቾት ግን ንሰብ የስንፎ እዩ እስቲ ንነፍስኻ ተዓዘባ ክንደይ ዓበይቲ ሓሳባት ኣብ ውሽጥኻ ተቐቢሮም ኣለዉ እቲ ኣብ ውሽጥኻ ዘሎ ሓርበኛ ምቾት ስለ ዝሓነቆ ክተንፍስ ኣይከኣለን ንስኻ ጥዑም መደቀሲ መሪፅካ ነቲ ክትኮኖ ዝግበአካ ዓብዪ ሰብ ትቐትሎ ኣለኻ ሎሚ እቲ ቃልሲ ይጀምር ካብቲ ዝለመድካዮ ድምቀት ወፂኻ ናብቲ ጸላም ስራሕ ክትኣቱ ኣለካ ኣብ መወዳእታ እዛ ቪድዮ ድማ ከመይ ጌርካ ሓደ መዓልቲ እኳ ከይተሰዓርካ ከም እትውዕል እታ ናይ 24 ሰዓት ሕጊ እትበሃል ሚስጥር ክነግረካ እየ ግን ቅድሚኡ ሓደ ካብኡ ዝኸፍአ ጸላ ኣሎ ስምዒትካ መብዛሕትኡ ሰብ ስምዒት ምስ መፀኒ ክሰርሕ እዮ ኢሉ ይጽበ ግን ስምዒት ዓሻ እዩ ስምዒትካ ሎሚ የፍቅረካ ጽባሕ ድማ ይጸልአካ ሎሚ ተስፋ ይበካ ጽባሕ ድማ ኣብ ጸልማት ይድብረየካ ስምዒትካ ንዓኻ ክመርሐካ እንተፈቒድካሉ ንስኻ ናይ ንፋስ ባርያ ኢኻ ስነ ስርዓት ማለት ስምዒትካ ኣይትስራሕ እናበለካ ንስኻ ግን ስራሕካ ክትሰርሕ ከለኻ እዩ ሓያላት ሰባት ዝሰርሑ ድሌት ጥራሕ ስለ ዘለዎም ዘይኮነስ ስርዓት ስለ ዘለዎም እዩ ማሽናት ስምዒት የብለን ስርሐን ግን ይሰርሓ ንስኻ ድማ ናብቲ ስራሕ ክትኣቱ ከለኻ ከም ማሽን ክትከውን ኣለካ ስምዒትካ ኣብ ደጋ ኣቕምጦ እቲ ባርያ ኮይኑ ዝተወለደ ፈላስፋ ኤፒክተተስ ሓደ ግዜ ከምዚ ኢሉ ነይሩ ኣብ ሂወትካ ክልተ ነገር ጥራይ ኣለዉ እቲ ክትቋፀሮ ትኽእልን እቲ ክትቋፀሮ ይትኽእልን ስምዒትካ ክትቋፀሮ ይትኽእልን ኢኻ ንግሆ ክትስእ ከለኻ ድኻም እንተተሰሚዕካ ነቲ ስምዒትካ ክትዓግቶ ኣይትኽእልን ኢኻ ተግባርካ ግን ናትካ እዩ እቲ ድኻም እናተሰማዕካ ክትስእ ግን ምርጫ ናትካ እዩ ስንፍና ማለት ነቲ ዘይትቋፀሮ ስምዒትካ ተኣዚዝካ ነቲ ክትቋፀሮ እትኽእል ተግባርካ ምግዳፍ ማለት እዩ እዚ ድማ ናይ ትሑት ሰብ ባህሪ እዩ ሞቲቬሽን ከም ሽኮር እዩ ቀልጢፉ የጽግበካ ቀልጢፉ ድማ የጥምየካ
ሓደ ቪድዮ ርኢኻ ክሰርሕ እየ ትብል ድሕሪ 5 ደቂቓ ግን ትዝሕል። ስነ ስርዓት ግን ከም ሓፂን እዩ። ሓፂን ንክመፅእ ሓወየልዮ ግን ሓንሳብ ምስ ወፀ ዋላ ሓዳ ይሰብሮን እዩ። ግን ሓደ ግዜ ስነ ስርዓት ክህልወካ ይጅምር እሞ ካሊእ ጸላኢ ይመጽእ። ንሱ ድማ ትዕቢትካ እዩ። ስራሕ ዘይትጅምር ዘለኻ ፐርፌክት ኮይንካ ክትረአ ስለትደሊ እዩ። ንሱ ድማ ትዕቢት ወይ ድማ ኢጎ ይበሃል። ትዕቢትካ ንዓኻ ከም ዓብይ ሰብ ገይሩ እዩ ዘርእየካ፣ ግን ብተግባር ባዶ ኢኻ። ንስኻ ካብ ውድቀት ዘይኮንካ እተሃድም ዘለኻ ካብ ተህጋገ ከለኹ ሰባት ክርእዩኒ እዮም ዝብል ትዕቢትካ ኢኻ ተሃድም ዘለኻ። ሓደ ነገር ክትመሃር እንተደሊኻ ዓሻን መሃይምን ኮይነ ክረአ የገድሰኒ እዩ ክትብል ኣለካ። ሎሚ ጀማር ኢኻ፣ ብንእሽቶ ክትጅምር ድማ እየሕፍርካ። እቲ ዝሓፍር ትዕቢትካ እዩ፣ እቲ ትዕቢትካ ድማ ጸላኢኻ እዩ። ዓለም ንዓኻ ክትርኢ ግዜ ይብላ፣ ኩሉ ሰብ ብናቱ ጸገም ተታሒዙ እዩ ዘሎ። ማርከስ ኣውሬልየስ ሓደ ግዜ ንርእሱ ከምዚ ኢልዋ ነይሩ፣ ካብ ኩሉ ንላዕሊ ንርእስና ንፍቅር፣ ግን ካብ ናይ ባዕልና ኣረኣያ ንላዕሊ ናይ ሰባት ኣረኣያ ንቐድም። ስለምንታይ ኢና? እዚ ዕሽነት እዩ። ሰባት እንታይ ኩሉን እዮም እናበልካ ነቲ ክትኮኑ ዝነበረካ ዓብይ ሰብ ትቐብሮ ኣለኻ። ትዕቢትካ እተሎሞ ስራሕ ጀምር። ትዕቢትካ ምስ ቀተልካዮ ሓደ ነገር ጥራዩ ዝተርፍ፣ ንሱ ድማ መዓልታዊ ስራሕ እዩ። ዓወት ማለት ሓደ መዓልቲ ሃንደበት ተኣምር ምስራሕ ኣይኮነን። ዓወት ማለት መዓልታዊ ነቲ መሰልቸዪ ዝኾነ ስራሕ ሰብ ከይረኣየካ ብተኣማንነት ምስራሕ እዩ። ሓቀኛ ሓርብነት ኣብ ማእኸል መድረኽ ኮይንካ ጭብጨባ ክትቅበል ከለኻ ዘይኮነስ ኣብቲ ማንም ዘይርአየካ ጸልማት፣ ኣብቲ ሰብ ዘይሰምዐካ ብሕትውና ስምዒትካ ዕርፍ እናበለካ ንስኻ ግን ስራሕካ ክትቅጽል ከለኻ እዩ። ሎሚ እትሰርሖ ንእሽተይ ስራሕ ንጽባሕ እተሃምጾ ሓይሊ እዩ። ክልተ ስተይ ኮባ ኣጽዋር ክበካ እየ። ነዚኦም እንተሒዝካዮም ኣብ ሂወትካ ዝሰብረካ ሓይሊ ዋላ ሓደ ይህሉን እዩ። ቀዳማይ ነቲ ዕድልካ ኣፍቅሮ። ጸገም ክመጸካ ከሎ ስለምንታይ እዩ ዝንዓይ ዝመጸኒ ኢልካ ይተማርር። ንሱ ንዓኻ ንምህናፅ ዝመጸ መምህር እዩ። ነቲ ሓዊ ኣፍቅሮ። ንሱ እዩ ከም ሰይፊ ዝቐርጸካ። ካልኣይ ክትመውት ምዃንካ ዘክር። ግዜ ይብልካን ክትመውት ኢኻ። እዚ ዘረባ እዚ ንኽትርበሽ ዘይኮነስ ንኽትነቅሕ እዩ። እዛ ሰዓት እዚኣ መሊሳ ይትመጽን እያ። ስለዚ ምኽንያት ኣይትደርድር። ግዜ ከም ዘለካ ይትሕስብ። ሞት ኣብ ድሕሪኻ ኮይና ትኽተለካ እያ ዘላ። ሕጂ ነቲ ቃል ዝኣተኸልካ ናይ 24 ሰዓት ሕጊ ክነግረካ እየ። እቲ ናይ 24 ሰዓት ሕጊ እዚ እዩ። ንመጻኢ 10 ዓመት ኣይትጨነቕ። 10 ዓመት ዓብይ እዩ፣ የፍርሕ እዩ። ሎሚ ጥራይ ተዓወት። ንመዓልታዊ 24 ሰዓታትካ ጥራይ ተቆጻጸረን። ሎሚ ነቲ ክትገብሮ ዝነበረካ ስራሕ እንተጌርካዮ ነቲ መዓልቲ ስዒርካዮ ኣለኻ ማለት እዩ። ዓወት ማለት ብሰንሰለት ዝተኣሳሰሩ ዕዉታት መዓልትታት እዮም። ሓደ ነገር ንምርካብ ግን ሓደ ነገር ክትስውእ ኣለካ። መሪር ሓቂ ክነግረካ፣ ሎሚ ምቾትካ እንተዘይሰዊኻ ጽባሕ ሕልምኻ ክትስውእ ኢኻ። ካልእ ምርጫ የለን። መብዛሕትኡ ሰብ ነዛ ቪድዮ እዚኣ ርእዩ ጽቡቕ ትምህርቲ ኢሉ ክድቅስ እዩ። ጽባሕ ምስ ተስእ ግን ከምቲ ናይ ቀደም ቲክቶክ ስክሮል እናገበረ ክውዕል እዩ። ንስኻ ግን ካብኦም ዝተፈለኻ ኢኻ። ምክንያቱ ክሳብ ዛ ደቂቓ እዚኣ ሰሚዕኻዮ ዘለኻ ሓቂ ኣብ ውሽጥኻ ሓዊ ስለ ዘንደደ እዩ። እዚ ኩሉ ዝበልኩኻ ክሰርሕ እንተኾይኑ ጽባሕ ንጎ ምስ ተስእኻ እቲ ካብ ኩሉ ንላዕሊ ትፈርሖ እቲ ጸልኦን ስራሕ ቅድሚ ኩሉ ነገር ፈጽሞ። እቲ ዕንቅፋት ባዕሉ እቲ መንገዲ እዩ። ነዚ ቪድዮ እዚ እንተፈቲኹሞ ላይክ ምግባር ኣይትረስዑ። ሳብስክራይብ ብምግባር እውን ቤተሰብ ኩኑ። ንሎሚ ዝነበረና እዚ ይመስል ነይሩ። ኣብ ዝቕጽል ቪድዮ ብኻልእ ሓሳብ ክንሳብ ንራኸብ። ሰላም ቅነ ቻው ቻው።